አለኝ ካነበብኩት በቀር፣ ከፍቅሩ በቀር፣ ከምክሩ በቀር። እንዴት እንደወጣው ያንን ክፉን ሰፈር እማውቀው ይሄን ነው ስለ ጌታ። እንደዚህ በሉት። ላመስግን፣ ከፍ ላድርግ፣ ልቀኝልህ፣ ልዘምርልህ፣ የርኅራኄ አምላክ ነህ፣ አይኖች አይተውሃል፣ ከትላንቱ ይልቅ ልቀርብ ወደሃል። ላመስግን፣ ከፍ ላድርግ፣ ልቀኝልህ፣ ልዘምርልህ፣ የርኅራኄ አምላክ ነህ፣ አይኖች አይተውሃል፣ ከትላንቱ ይልቅ ልቀርብ ገዶሃል፣ ከትላንቱ ይልቅ ልቀርብ ገዶሃል፣ ከትላንቱ ይልቅ። እልልታ፣ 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 እልልታ ይሁን ለጌታ። እስኪ የመጨረሻ ከፍ፣ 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 ከፍ። የመጨረሻ ነው፣ የመጨረሻ፣ ጨርሰናል። ኢየሱስ ያድናል። ብርቱ ተብሎ ኖበት ልቡ በሱ ላይ ተጥሎ አለልኝ ለኔ ያለ መኖር ስሜት ተዘልሎ የተደገፈው ሸምበቆ መሆኑን እንዲያው ሳያውቀው ድንገት ተሰብሮ ወደቀ ሲያዘው መተማመኛው። እኔ ግን በላዬ ላይ ንጉሴን ሾሜያለሁ። አልፈራ አልደነግጥም ግን እኖራለሁ። እኔ ግን፣ እኔ ግን በላዬ ላይ ንጉሴን ሾሜያለሁ። አልፈራ አልደነግጥም ግን እኖራለሁ። አንድ ሰው ኩራት ያለው ማን ነው? ኩራት ኩራት አለኝ ብኮራ እመካለሁ ብመካስ ብላለ ኃይለኛው ኢየሱስ የኔ ሆኖ የለ፣ ወዳጄ ኢየሱስ ቤቴን ሞልቶት የለ፣ ኃይለኛው የኔ ሆኖ የለ፣ ወዳጄ ኢየሱስ ቤቴን ሞልቶ እንዳንተ ያለ፣ እንዳንተ ያለ ከቶ የለምና በሰማይ በምድር አልተገኘምና ይብዛል ዛሬ ምስጋና በእልልታ፣ በእልልታ ይብዛል ነገ ምስጋና፣ ሃሌሉያ፣ ይብዛል ነገ ምስጋና፣ ይብዛል ዛሬ ምስጋና። እንዳንተ ያለ፣ እንዳንተ ያለ ከቶ የለምና በሰማይ በምድር ይብዛል ዛሬ ምስጋና ለኢየሱስ፣ ይብዛል ነገ ምስጋና፣ ይብዛል ዛሬ ምስጋና፣ ይብዛል እልልታ ጭብጨባ የማያቋርጥ ለእግዚአብሔር። የሱስ ኣሎ፣ የሱስ ኣሎ፣ የሱስ ኣሎ። እስከ ንጨድረሉ የሱስ ኣሎ። ኣሜን። ሃሌሉያ። ያሪኮ ብጭደራ እዩ ፈሪሱ። የሱስ ጎይታ እዩ። ኣሜን። እስከ ህዝቢ ተሎ ኣብዚ ድማ ንኣምላኽ ይጨድረሉ። የሱስ ኣሎ። ኣሜን። ሃሌሉያ። የሱስ ጎይታ እዩ። ንሱ ዓቢ እዩ። ኣሜን። ንሱ ድማ ኣብ ማእከልና ኣሎ። ንሱ ህያው እዩ። ንዝሞተ ነገር ድማ ህያው ይገብር። ንሱ ጅግና እዩ። ንውሉዱ ድማ ጀጋኑ ይገብር። ኣሜን። ኣንበሳ ኣንበሳ እዩ ድወልድ። እስከ ንነብስኹም ኣጣቕዑላ። የሱስ ጎይታ እዩ። ኣሜን። የሱስ ኣሎ። ኣሜን። ሃሌሉያ። መደባት ኣለና። ሰሉስ ሰሉስ ካብ ሰዓት 5 ድጅምር ናይ ትንቢት፣ ናይ ምንጋር፣ ናይ ፈውሲ መደብ ኣለና። ካብ ሰዓት 5 ድጅምር፣ ሓሙስ ድማ ናይ ትምህርቲ ግዜ ኣለና። ሰዓት 5 ድጅምር ሰንበት ድማ ከምዚ ሕጂ ማለት እዩ፣ ካብ ሰዓት 10 ድጅምር ናይ ትምህርቲ፣ ናይ ትንቢት፣ ናይ ፈውሲ ኣለና። ኣብዚ መጺኹም ክትካፈሉ ብምሕረት ኣምላኽ ንዕድመኩም። የሱስ ጎይታ እዩ። ምሳና ኮንኩም ጆይን ክትገብሩ ትደልዩ፣ ምሳና ክተገልግሉ ትደልዩ ድማ ፎርሚ ኣብ ድሕሪት ኣለኩም፣ ዲያቆናት ኣለዉ፣ ኣብኡ ክትመልኡ ንሕብረኩም ማለት እዩ። ካልእ ድማ ሓሙስ ኮንሰርት ኣለና። ባዕሉ ዘማሪ ቸሬ ንእሽተይ ክሕብረኩም እዩ። እንዴት ናችሁ? አስተርጓሚ ያስፈልጋል? 2 ደቂቃ ላውራ? በቃ ጌታ መንፈስ ቅዱስ ይገልጥላችኋል። ግን ያው የመንግስቱን ነገር ስለማወራ ይገባችኋል ብዬ ነው። ኢየሱስ ጌታ ነው። በስመ አብ፣ ያስፈራል። ስዘምር ምንም አይመስለኝም፣ ግን ሳወራ በኢየሱስ ስም እንዴት ነው የምታስፈሩት? ኢየሱስ ያድናል። እግዚአብሔር አምላክ ረድቶን፣ ላለፉት ሶስት አራት ሳምንታት በእግዚአብሔር ፊት እየጸለይን ነበረ፣ እያጠናንም ነበረ። እግዚአብሔር ረድቶን ከፉልነስ ኦፍ ሆሊ ስፒሪት ቸርች ጋር በመተባበር እግዚአብሔር ረድቶን አንድ ድንቅ የአምልኮ ድግስ አዘጋጅተናል ማለት ነው። እና ይህ አምልኮ ድግስ ለእግዚአብሔር እንዘምር በሚል ርዕስ የተዘጋጀ ነው። እና የፊታችን ኦክቶበር 17 ከቀኑ 5 ሰዓት ወይንም፣ እኔ ኢትዮጵያዊ፣ ኤርትራዊ እያልኩኝ እንትን አልልም፣ ግን እኔ በማቀው ሳወራችሁ በ11 ሰዓት ከሰዓት ጀምሮ ነው። እናንተ በምታውቁት ደግሞ 5 ሰዓት ጀምሮ ድንቅ የሆነ የእግዚአብሔር ክብር የሚገለጥበት፣ እግዚአብሔር ብቻ የሚመለክበት፣ የሆነ በቃ የተደነቀ ነገር የሚታይበት፣ የእግዚአብሔር ፍቃድ የታከለበት ፕሮግራም ተዘጋጅቷል። ስለዚህ ለዚህ ፕሮግራም ሁላችሁም እንድትታደሙ በጌታ ፍቅር ልጋብዛችሁ እፈልጋለሁ። እናንተ ብቻ አይደላችሁ የምትመጡት፣ ከኋላ አሸሮች አሉ፣ ፍላየር ያዘጋጁ። እነሱ በሚወጡበት ጊዜ ፍላየር ያልተቀበላችሁ ሰዎች ፍላየሩን ተቀበሉና ሌላ ሰው ጋብዙ። አንድ፣ ሁለት፣ ሶስት፣ አራት ሰው ጋብዙ። ሌላም ሚዲያ ላይ የሚለቀቁ ማስታወቂያዎች አሉ። እስኪ የዚህ ቤት ሚዲያ የሚያውቅ ሰው አለ? የዚህ ቤት የሚያውቅ ሰው ፎሎ የሚያደርግ እስኪ። በስመ አብ። ፎሎ የሚያደርግ እስኪ የለም? እሺ፣ ፔጅ ፎሎ የሚያደርግ፣ እሺ፣ ፌስቡክ ፔጅ። ይኸውላችሁ፣ አገልግሎት ከዚህ ነው የሚጀምረው፣ ባይ ዘ ወይ። ስለዚህ እናንተ ጋር በብዙ መንገድ በብዙ አቅጣጫ ስለምንደርስ ምን ታደርጋላችሁ? ማለፍ የለባችሁም። የዚህን ቸርች ፔጅ፣ የዚህ ቸርች ዩቱብ ዛሬውኑ ቤት ስራ ሰጣችኋለሁ በጌታ ስም። ቤት እንደገባችሁ፣ ምናልባት እዚህ ኔትወርክ ስለማይሰራ፣ ቤት እንደገባችሁ ፎሎ አድርጉ። እስኪ ፎሎ አደርጋለሁ በሉ። ያ ጌታን ፎሎ አድርጋችኋል። ስለዚህ ከጌታ የሚወረወረውን ነገር ደግሞ በሚዲያ ነው የምንገልጠው ወይንም የምንለቀው። ስለዚህ ቶሎ እንዲደርሳችሁ ፎሎ አድርጉ፣ ለሌላውም ሼር አድርጉ። እግዚአብሔር አምላክ ከፍ ያለውን በኃይሉ ያደርጋል። በዕለቱ ከኔ ጋር አብሮ የሚያገለግሉ የቤተ ክርስቲያኒቷ እጅግ በጣም የተወደዱ ኳይሮች አሉ። ሌላም ከውጭ የተጋበዙ ዘማሪዎች አሉ። የእግዚአብሔር ቃል ደግሞ በኃይል ይሰበካል በአፖስትል። ስለዚህ ድንቅ ጊዜ ይኖረናል። ቤቱ ስለማይበቃን ብትችሉ ቶሎ መጥታችሁ ቦታውን እንድትይዙ ከወዲሁ ላሳስባችሁ ፈልጋለሁ። ጌታ ኢየሱስ ይባርካችሁ፣ ጸጋ ይብዛላችሁ። የሱስ ጎይታ እዩ። ንኣምላኽ ኢልና ሒዝናዮ ድመጻና ድማ ሕጂ መስዋዕትና ክንቦ ኢና። ኣሜን። እንኳዕ ብሰላም ናብ ቤት ኣምላኽ መጻኹም። ሞባኣናን ዕሽርናን ኣብ ኢድና ክንሕዞም ከነመስግን። ቅዱስን ዘለኣለማውን ዝኾንካ ኣቦና ብሽም የሱስ ንባርኸካ ኣለና። እግዚኣብሔር ሆይ ተባረኽ። ኣባይ ስለዛ መዓልቲ እዚኣ ተባረኽ። ኖ ኩሉ ካባኻ ስለ ዝኾነልና ተባረኽ። እግዚኣብሔር ሆይ ሕጂ እውን ስለዚ ሞባኣን ዕሽርን ንጽሊ ኣለና። እግዚኣብሔር ሆይ ኩሉ ካባኻ ስለ ዝኾነ ንባርኸካ ኣለና። ኣባይ እንሆ እስኻ ካብቲ ዝሃብካና ኢና ንህብ እሞ ተባረኽ። እንሆ ነዚ ኸኣ በቃ ሃሌሉያ ንዕቤትካ ስለ ዝኾነ እግዚኣብሔር ሆይ፣ እንሆ ንምስፋሕ ወንጌልካ ስለ ዝኾነ ኣባቴ፣ ንስኻ ዓቢ ኣምላኽ ኢኻ እሞ ልዕል በል። ኣባይ ኣብ ነገርና ኩሉ እንዳብዛሕካ ስለ ተብዝሓና፣ እንዳባረኽካ ስለ ትባርኸና ንስኻ ዓቢ ኢኻ። ብነገር ኩሉ ስምካ ይባረኽ። እግዚኣብሔር ሆይ ዘመናት ሙሉእ በቃ ንስኻ ክበር። ኩሉ ክብሪ፣ ኩሉ ስግደት፣ ኩሉ ኣምልኾ ንዓኻ ይኹን። ብሽም የሱስ ኣሜን። የሱስ ጎይታ እዩ። ንኣምላኽ ክምስክረሉ እየ ዝብል ሰብ ኣለና ድዩ? ተራይ ኣሎ እሞ ዓንቲ ክምስክር ይደሊ እየ ዝብል ተሎ ዕድል ክንቦ። እግዚኣብሔር ሰናይ። ስብሓት ንኣምላኽ ይኹን። እግዚኣብሔር ከፍቅረካ ከሎ ኩሉ ግዜ ምስክርነት ንህብ። ጎይታ ካብ ዝቕበል 33 ዓመተይ ገይረ ኣለኹ። ካብታ ጎይታ ዝፈለጥክዋ ክሳብ ሎማዓንቲ ዝራረወኒ ተሸከመኒ የሱስ ኣዝየ ለመስግኖ። ኣብዚ ጉባኤ እዚ ካብ ዝካፈል ኣፖስትል ቢኒ ካብ ዝረኽቦ ማለት እዩ፣ ብዙሕ ሓድሽ ነገራት ኣብ ህይወተይ ተሰጋጊረ እየ። ስፒሪቹዋል ሪቫይቭ ኮይነ እየ። ንምንታይ ፈልጦ እየ፣ ኣነ ባዕለይ ስለ ዝፈልጥ ንነብሰይ እየ ምስክር ክኾነልኩም ደሊ። ብዙሕ ፍልጠታት፣ ብዙሕ ትምህርትታት ኣለኒ እዩ። ፍልጠት የናግፍ እዩ፣ ፈልጥ እየ። ግን መንፈስ እዩ ህያው ዝገብር፣ ፊደል ይቐትል ስለ ዝኾነ ማለት እዩ። ስለዚ ብትምህርቲ ናይ ኣካዳሚካሊ ጽቡቕ ናይ ትምህርቲ ደረጃ ኣለኒ። መንፈሳዊ ትምህርትታት ብዙሕ ዝመሃር ሰብ እየ። ይኹን ግን ኣብዛ ዓዲ ምስ መጸኹ ቁሩብ ከምዚ ኮፍ ጥራይ ምባል ደስ ዝብለኒ ነይሩ። ከም ጽቡቕ መስለኒ ነይሩ፣ ግን ኣዚም ነይሩ ማለት እዩ። ኣብ ትሕቲ ኣዚም ነይረ ማለት እዩ። ኣዚም ማለት እንታይ እዩ? ድሕር ኮፍ በሉ ተባሂልኩም ካብ ኣምላኽ ኣይኮነን። ኮፍ በል ዝብለካ ሰብ እንተሎ ከይትቕበሎ። ኮፍ ኣይትበል። ኣብ ቅዱሳን ሕበር፣ ኣብ መንፈሳዊ ኣዋጃት ዘሎ ስማዕ። ህያው ዝኾነ መንፈሳዊ ኣቦ ከም በዓል ኣፖስትል ቢንያም ክርከቡ ከለዉ ኸዓ ተጠቀም። መተዓይይቲ ኩን። ኣነ ኣብዚ ቤተክርስትያን እዚ መፅየ ብዙሕ እየ ተጠቂመ። እዚ ክብለኩም ከለኹ ኣብ ካልኣት ኣብዚ ዓዲ ዘሎ ቸርች እውን ኣይተጠቀምኩ ማለት ኣይኮነን። ግን ኣፖስትል ቢንያም ናብዚ ምጻእ ማለት ንዓይ ንስድራይ ዋላ ነጊረዮም እየ። ንዓይ ናይ ለውጢ መቐይሮ ደልዩ እዩ ጎይታ ንዑ ምጽእዎ ኢሉ። እንታይ ኣነ ቀደም ፈልጦ እየ። የዕሩኽ ኢና፣ የሕዋት ኢና። ብሓንሳብ ዓይነና። ኣነ ቅድሚ 27 ዓመት እየ ገዲፈዮ። 27 years ኣይረኣኽዎን ነይረ፣ 27 ዓመት። ቅድሚ 27 ዓመት ብዛዕባ ወንጌል ንእሽተይ ኢና ተዘራሪብና፣ ጸቢቕና ኣይተዘራረብና። እሱ ግን ናይ ኤርትራ ሪቫይቫል ኮይኑ፣ ናይ ዩጋንዳ ሪቫይቫል ኮይኑ፣ ሕጂ እውን ናይ ዓለም ሙሉእ ሪቫይቫል ኣሎ። ንምንታይ? ምድሪ ብምልእታ እያ ትሪኦ ዘላ። ስለዚ ዓንተወይ ሼር ዝበሎ ነገር ክነስተውዕሎ ዘለና፣ ሳብስክራይብ ምግባር ማለት እንታይ ማለት እዩ? ቀጺሉ ዘሎ ምስሊ ክረአ ኣባይ ይደሊ እየ፣ ክመጸኒ ደሊ እየ ማለት እዩ። ኣብ ዩቲዩብ ሳብስክራይብ ንግበር፣ ኣብ ፌስቡክ ላይክ ንግበር፣ ወይ ድማ ሼር እውን ንግበር። ነቶም ዘይሰምዑ ህያው ዝኾነ ቃል በዚ መታን ክሓልፈሉ። ስለዚ ኾነ ኣነ ድምስክሮ ዘለኹ ህይወተይ ብዙሕ ተቐይሩ እዩ። ካብ ዘለኽዎ መንፈሳዊ ነገር ናብ ካልእ ዘይፈልጦ ዳይሜንሽን ኣትየ ኣለኹ። ስለዚ ቀሊል ሰብ ኣይኮነን፣ ኣይትልመድዎ፣ ዓርክኹም ኣይኮነን። መንፈሳዊ ሰብ እዩ። I love him። ንኸምኡ እየ ከም ዓርከይ ዘይወስዶ ሕጂ። ቢንያም ኢለ ይጽውዖን እየ። ኣፖስትል ኢለ ይጽውዖ። ዋይ? ጎይታ እዩ ኣፖስትል ገይሩ፣ ኣነ ኣይኮንኩ ገይረዮ። ቀደም ዓርከይ ከሎ ቢኒ እዩ ነይሩ። ቢኒ ኢልኩም ኣይትጸውዕዎ። ኣፖስትል ቢንያም ኢልኩም ትጸውዕዎ። ዋይ? That grace God gave him። እንታይ ኢልኩም ኢኹም ንሓደ ወዲ መዝሙር ከም ወዲ መዝሙር ተተቐቢልኩሞ፣ ጣሳ ማይ ከም ኣስቲኹም ዋጋ ከም ትረኽቡ፣ ንሓደ ኣፖስትል ከም ኣፖስትል ተተቐቢልኩሞ ኢኹም ሓዋርያዊ ቅብኣት፣ ሓዋርያዊ መልእኽቲ ትቕበሉ ካብኡ። ስለዚ ኣይትልመድዎ። ተለሚድኩሞ ኣይትጥቀምሉን ኢኹም። ብሩኻት ኢኹም። ፈትወኩም እየ። ታንክ ዩ። እዚ እዩ ምስክርነተይ። የሱስ ጎይታ እዩ። ድማ ሓንቲ ምስክርነት ኣላትኒ። የሱስ ጎይታ እዩ። ቅድሚ ወርሒ ኣቢሉ ማለት እዩ፣ ሓወይ ተኣሲሩ ነይሩ። ምጽእ ምስ በልናስ ክሳይ ኢሉ ማለት እዩ። ሓንቲ ሓፍቲ ኣለኺ፣ ብሓውኺ ተኣሲሩ ትጭነቕ ደለኺ፣ ብተኣምር እግዚኣብሔር ከውፅኦ እዩ ትብል ትንቢት ነይራ፣ ቅድሚ ወርሒ ማለት እዩ። እግዚኣብሔር ድማ ነዚኣ ቃል ሒዘ ብጣዕሚ ይጽሊ ነይረ፣ ብቕትማሉ ማለት እዩ። እቲ ዝፈትዎ ሓወይ ካብ እስር ቤት ወፂ ኣሎ ማለት እዩ። የሱስ ጎይታ እዩ። የሱስ ኣሎ። ሕጂ ድማ ደቅና ህፃናት ማለት እዮም ጥቕሲ ክንዛረብ ኢና ንሕና ይብሉ ኣለዉ እሞ ክነዛርቦም። ናብ ቤት እግዚኣብሔር ንኺድ ምስ በሉኒ ተሓጎስኩ። ኣጣቕዕሎም። ምሳሌ 5:3 ክሳብ 6። ብምሉእ ልብኻ ብእግዚኣብሔር ተኣመን፣ ኣብ ልቦናኻ ኣይትጸጋዕ። ኣብ ኩሉ ኣካይዳኻ ንዕኡ ሕሰብ፣ እሱ ኸኣ ኣካይዳኻ ከጽንዖ እዩ። ክብሪ፣ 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 ክብሪ ንዓኻ። ሞጎስ፣ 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 ሞጎስ ንዓኻ። ስብሓት፣ ስብሓት፣ ስብሓት ንዓኻ። ስግደት፣ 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 ስግደት ንዓኻ። ይግባካ እዩ፣ ይግባካ፣ ይግባካ እዩ፣ ይግባካ፣ ይግባካ እዩ፣ ይግባካ፣ ይግባካ እዩ፣ ይግባካ። ሆሆሆይ ክዝምር እየ፣ ኦሆሆይ ክእልል እየ፣ ጻዕዳ ክዳን ተኸዲነ፣ ኣብ ኢዳ ወይስ ሒዘ፣ ንኽብሪ ኣምላኸይ ክዝምር እየ፣ ንኽብሪ ኣምላኸይ ክዝምር እየ። ኦሆሆይ ክዝምር እየ፣ ኦሆሆይ ክእልል እየ፣ ጻዕዳ ክዳን ተኸዲነ፣ ኣብ ኢዳ ወይስ ሒዘ፣ ንኽብሪ ኣምላኸይ ክዝምር እየ፣ ንኽብሪ ኣምላኸይ ክዝምር እየ። የሱስ ጎይታ እዩ። ተባረኹ። የሱስ ጎይታ እዩ። ካብ ዘለናዮ ሓፍ ኢልና ክንጽሊ ኢና።